ብጣዕሚ ጽቡቕ ጋሻ ጌርኩም ስለ ዝዓደምኩምኒ ፈለማ ኣመስግን። ስመይ ግርማይ ኣረጋዊ፣ ግርማይ ፍሮዝ እየ ዝበሃል። ኣብ ሚድያን ኪነ ጥበብን ከም ብሓፈሻ ይነጥፍ። ኪነ ጥበብ ክንብል ከለና ብመጻሕፍቲ ኣለኹ፣ ኣብ ምስንዳእ መጻሕፍቲ፣ ሙዚቃ ኣለኹ፣ ብግጥምን ዜማን ምስንዳእ ክሳብ ሕትመት ዝኸይድ። ያው ማሕበራት እውን ኣብ ምምስራትን ኣብ ምምራሕን እውን ግደ ኣለኒ። እታ ናይ ፈለማ እስቲ ክንጅምር። ግርማይ ፍሮዝ፣ ብፍላይ ሕዚ ኣብ ዩኒቨርሲቲ እውን ብዝተወሰነ መልክዑ፣ ቅድሚኡ እውን ኢኻ ጀሚርካ ግጥምታት ትጽሕፍ ኢኻ። ብኸመይ ከ ክተማዕብሎ ክኢልካ? እዞም ዓቕምታት እዚኦም ኣብ ኣጸጋሚ ኩነታት ተወሊዶም፣ ብኣጸጋሚ ኩነታት ሓሊፎም፣ ኣብ ኣጸጋሚ ኩነታት ዝማዕበሉ ዓቕምታት እዮም ምባል ይከኣል። ምኽንያቱም ኣነ ብዙሕ ግዜ ካብ ሕሉፍ ናይ ካልኣይ ብርኪ ትምህርቲ ኩነታተይ ክረአ ከሎ እውን ኣብ ናይ ቀለም ትምህርቲ ዝያዳ ትኹረት ዝህብ፣ ምስ ዝኾነ ይኹን ናይ ኪነ ጥበብ ስራሕቲ፣ ክለባት በለን ካልእ መድረኻት ሌላ ዝነበረኒ ሰብ ኣይነበርኩን። ብመንጽር ካልኣይ ብርኪ ቤት ትምህርቲ ዝነበረኒ ትምህርተይ ዛዚመ፣ ናብ ላዕለዎት ትካላት ትምህርቲ ከእትወኒ ዝኽእል ነጥቢ ሒዘ ናብ ላዕለዎት ትካላት ትምህርቲ ምስ ኣተኹ፣ ኣብ ጥቓይ ብዝነበሩ ምኽርን ብናተይ ምርጫ እውን ኣብ ክፍለ ትምህርቲ ሜካኒካል ምህንድስና ኣትየ ሜካኒካል ምህንድስና ንኸጽንዕ ብምርጫይ እየ ጀሚረ። ይኹን እምበር፣ ኣብ ክፍሊ ትምህርቲ ሜካኒካል ምህንድስና ዝነበረኒ ጻንሒት ምልስ ኢለ ክዝክሮ ከለኹ፣ መሓዙተይ ምሳይ ዝመሃሩ፣ ኣብ ስፔስ በሎ፣ ቤተ መጻሕፍቲ በሎ፣ ወይ ቤተ ፈተነ ወርክሾፕ በሎ፣ ብውልቀን ብጉጅለን ንትምህርቶም ሓገዝ ዝገብረሎም ነገራት ኣብ ምጽናዕ፣ ኣብ ምርድዳእ ከሕልፍዎ ከለዉ ግዜኦም፣ ኣነ ከምኡ ዓይነት ፈተነታት ኣብ ዘካይደሉ ግዜ ተደጋጋሚ ይሓምም፣ ግሉኮስ ተተኺሉኒ፣ ኣብ ሆስፒታል ይድቅስ፣ ኣብኡ ይውዕል፣ ኣብኡ ይሓድር እየ ነይረ። ብኸምዚ ኣምር ንኣስታት 3 ዓመት፣ ሓሙሽተ ሰሚስተር ሜካኒካል ምህንድስና ተኸታቲለ እየ። ናይ ነጥቢ ጸገም እውን ኣይነበረን። እንታይ ኮይኑ ይመስለካ፣ ዝተፈላለዩ ሰባት ነናይ ባዕሉ ሓሳብ እዩ ጽቡቕካ ክደሊ ከሎ። ንምንታይ እዩ ናብ ኣዲስ ኣበባ ከይዱ ዝሓሸ ሕክምና ዘይረክብ ዝብል ነይሩ። እታ ርእይቶ እዚኣ፣ እታ ሓሳብ እዚኣ፣ ሽዑ ጥራሕ ዝተዋህበት ኣይኮነትን። ቆልዓ ኮይነ እውን ይዝክር፣ ምስ ወላዲተይ ከምኡ ዓይነት ርእይቶታት ይወሃቡ። ወላዲተይ ኣዲስ ኣበባ ክትወስደኒ ክትሕክመኒ ዋላ እንተደለየት፣ ከምኡ ዘግብር ኢኮኖሚያዊ ቁጠባዊ ዓቕሚ ግን ኣይነበራን። ኣብ ዩኒቨርሲቲ ኣትየ ኣነ ንዓቕሚ ኣዳም በጺሐ ዓርሰይ ምምራሕ ምሕሳብ ኣብ ዝጀመርኩሉ ግዜ ከኣ እቲ ዓቕሚ እሱ ኣይነበረን። ስለዚ ዝሓሸ ሕክምና ናብ ኣዲስ ኣበባ ከይደስ ኣይሞከርኩን ካብ ዝብል ጣዕሳ ደሓር ዝፍጠር፣ ንምንታይ ዘይጅምር፣ ንምንታይ ዘይሕክም፣ ንምንታይ ዘይፍትን ዝብል ሕቶታት ኣብ ውሽጠይ እቲ ፈተነታት ተደጋጋሚ ምስ ኣጋጠመ ማዕቢሉ። ድሓር ንሱ ዝወለዶ ቁጠባዊ ዓቕሚ ሕዚ እውን ኣይነበረን ኣብቲ ሰዓት እሱ። ስለዚ እዚ ዝመልአለይ ፍልፍል ፋይናንስ ሪሶርስ ሞቢላይዝ ክገብር ይግበአኒ ነይሩ። ከም ኣነ ሓላፍነት ወሲደ፣ ኣደይ ክትሰርሖ ኣይትኽእልን፣ ዝሕግዝ ሰብ ኣይነበረን። ስለዚ ንእኡ ክመልእ፣ ነቲ ክፍተት ክመልእ እሞ፣ እቲ ዝሓሸ ሕክምና ኣሎ እንተኾይኑ፣ ኣዲስ ኣበባ ከይደ ንኽሕከም ዘኽእለኒ ገንዘባዊ ዓቕሚ ረኺበ፣ ናብ ኣዲስ ኣበባ ክኸይድ ዘግብረኒ መንገዲ ክኸይድ ነይሩኒ። ንዕኡ ስዒቡ ፍሮዝ ትበሃል መጽሔት ትመስል፣ 40 ገጽ ዘለዋ ፎቶኮፒ መባዝሒ ተባዚሓ ዝተጠረዘት ናይ መጀመርያ ስራሕ ምስ ምምሕዳር ከተማ ውቕሮ ከንቲባ ሚካኤል ኣብርሃ ሽዑ ዝነበረ፣ ኮሌጅ ሕርሻ ውቕሮ፣ ሓደ ሓደ ውልቀ ነጋዶ ናይቲ ከተማን ብምትሕብባር ብበዝሒ ኣብ ኮሌጅ ሕርሻ ውቕሮ ክባዛሕ ክኢሉ፣ ክሕተም ክኢሉ። ምስ ተሓትመ ተሸይጡ፣ እቲ ገንዘብ እውን ተረኺቡ፣ ናብቲ ዝተባህለ ፈተነ ናይ ሕክምና እውን ተኸይዱ። ልዕሊኡ ግን እቲ ናይ ህይወተይ መቐይሮ ነጥቢ ዝተፈጠረሉ ኩነታት እዩ ተፈጢሩ። እቲ ጽሑፍ፣ እቲ ስራሕቲ ኣብታ ፍሮዝ ትበሃል መጽሔት ዝቐረበ ኩሉ ስለ ተበጻሕነት ነይርዎ። ተበጻሕነት ነይርዎ። ብዋናነት ኣብ ውቕሮ ኮይኑ፣ ኣብ ኩለን ወረዳታት ዞባ ምብራቕ ክበሃል ብዝኽእል ግን ተበቲኑ እዩ፣ ተዘርጊሑ እዩ፣ ንዕዳጋ ቀሪቡ እዩ። ንዕኡ ስዒቡ ንዓይ ፍቕሩ ኣብቲ ሰዓት ንሱ እንታይ ኣመላኺቱኒ? ካሊእ ጸጋ ንባዕሰይ፣ ንነብሰይ፣ ንወገነይ፣ ንማሕበረሰበይ፣ ንዓደይ ክጠቕመሉ ዝኽእል ካሊእ ጸጋ እውን ከም ዘለኒ፣ ካሊእ መክሊት እውን ከም ዘለኒ፣ ኣነ ዘይፈልጦ ግን ካሊእ መክሊት፣ ካሊእ ጸጋ ከም ዘለኒ እውን ክፈልጥን፣ እቲ ጸጋ እሱ እንታይ ኢለ ክለልን ኣበርቲዐ ክሰርሐሉን ብዕምቆት ምሕሳብ ጀሚረ። ካብኡ ንደሓር እዩ ኣብ ግጥሚ በሎ፣ ኣብ ሙዚቃ በሎ፣ ሪሓን ኢልካ መጽሔት ብምስንዳእ በሎ፣ መጽሔት በሎ፣ ንሚድያታት እውን ጽሑፋት ብምቕራብ፣ ኣብ ድምፂ ወያነ በሎ፣ መቓልሕ መጽሔትን ጋዜጣን ዝተፈላለዩ ጽሑፍ ይገብር ነይረ። ንዕኡ ስዒቡ ኣብቲ ሕዚ ዘለኽዎ ብርኪ ክበጽሕ ክኢለ። ማሕበራት ዝምልከት ተሳትፎኻ እንታይ ይመስል? ምስ ማሕበራት ዝተፈላለየ ኣበርክቶ ኣለኒ ኢለ ይኣምን። ንኣብነት፣ ካብቲ ናይ መጀመርያ ማሕበር ከየንቲ ትግራይ እንተወሲድና፣ ማሕበር ከየንቲ ትግራይ ንኽሰፍሕን ኣባላቱ ንኽበዝሕን ወያነ ኪነት ብብርኪ ክልል ንኽወዓዕ ሓላፍነት ወሲደ እታ ናይ መጀመርያ ናይ ማሕበር ኬን ትግራይ ጨንፈር ቤት ጽሕፈት ማሕበር ኬን ትግራይ ጨንፈር ውቕሮ ካብ መቐለ ወጻእ፣ ካብ መቐለ ወጻኢ ንፈለማ እዋን ንፈለማ እዋን፣ እወ፣ ነብሲ መሓሮ ምስ ኣይተ በርሀ ሃይለ ተነጋጊርና፣ እቲ ሓሳብ ኣሚንሉ፣ ኣነ ተበግሶ ወሲደ ዘተግበርክዎ ስራሕ እዩ ንሱ። ድሕሪኡ ናብ 23 ጨናፍር ቤት ጽሕፈት ብብርኪ ክልል ኣለዎም። ኣብዚ ሕዚ እዋን ኣብዚ ሕዚ እዋን ከምኡታት ኣለዎም። ማሕበር ደረስቲ ኢትዮጵያ ጨንፈር ትግራይ እንተሪኢኻ ከዓ መስራትን ዋና ጸሓፍን ናይቲ ማሕበር ኮይነ ኣገልጊለ እየ። ሕጂ ድማ ማሕበር ልምዓት ባህሊ፣ ቋንቋን ኪነ ጥበብን ትግራይ ዝብል ማሕበር ኣሎ። ናይቲ ማሕበር ንሱ ዋና ዳይሬክተር ኮይነ እየ ዝሰርሕ። ብፍላይ እቲ ማሕበር እዚ እንታይ እዩ? ማሕበር ልምዓት ባህሊ፣ ቋንቋን ኪነ ጥበብን ትግራይ፣ ኣብ ኣተሓሳስባ ለውጢ ከምጽኡ ኣብ ዝኽእሉ ኣተሓሳስባ ኣተኲሩ ጎስጓሳት እናካየደ ግንዛበ ዝፈጥር ማሕበር እዩ ብዋናነት። ነዚአን ስዒበን ካብ ዝሰራሕናየን ሓንቲ ኣብ ባህሊ ንባብን ጽሕፈትን ዕርና ክንሰርሕን ባህሊ ንባብ ኣብ ትግራይ ንኸምዕብልን ዘግብር ዓብዪ ፕሮጀክት ኣሎ። ኦረዲ ምስ ቢሮ ባህልን ቱሪዝምን ክልል ትግራይ ሰነድ ስምምዕነት ተፈራሪምና ኣለና። ካብ ሎሚ ዓመት ጀሚሩ፣ ንዝቕጽሉ 5 ዓመት ተግባራዊ ክግበር እዩ። ስለዚ ኣብ ማሕበራት ዘለን ተሳትፎ ብውሱን መልክዑ እዚአን ይመስላ። ዘሕተምካዮም መጽሓፍቲ ኣብ ምንታይ ዘድህቡ ነይሮም? ድርሰታት እውን ነይሮም ኣለዉ፣ ሕዚ እውን። እወ። ናይ ግጥሚ መድብላት እውን ኣለዉ። ኣብ መሸጣ እውን ዘሎ እዮም እቶም ጽሑፋትካ። ብሓፈሻ ጽሑፋተይ ወይ ስራሕተይ በሎም ናይ ህጻናት እውን ኣለዉ፣ ናይ ዓበይቲ እውን ኣለዉ። እቶም ግጥምታት ይኹን እቶም ልብወለዳት ክንሪኦም ከለና ካብ ልደት ክሳዕ ሞት ዘሎ ህይወት ደቂ ሰባት ይድስሱ። ፍቕሪ በሎ፣ ዝተፈላለየ ማሕበራዊ መስተጋብራት በሎም፣ ሓዘን በሎ፣ ቃንዛ በሎ፣ ውጻእ ውረድ በሎ፣ ተስፋ በሎ፣ ተስፋ ምቑራጽ በሎ፣ ሓቦ በሎ፣ እዚ ኩሉ ኣብቶም ጽሑፋት ትረክብ። ስለዚ ካብ ልደት ክሳዕ ሞት ዘሎ ናይ ደቂ ሰብ ህይወት ዝድህስስ ትሕዝቶ ኣለዎ። ኣብቶም ናይ ዓበይቲ ብፍላይ። ስለዚ እሱ እዮም ዘተኩሩ ኢልና ኢና ክንወስድ ንኽእል። ኣብቶም ናይ ህጻናት ተልካ ኸዓ ሓፈሻዊ እወንታዊ ባህሪ ደቂ ሰባት ወይ ህጻናት ክቐርጹ ዝኽእሉ ትሕዝቶታት ሒዞም እዮም ብመጠን ብልክዕ ናይቶም ህጻናት ተሰናዲኦም ዝሕተሙ። እሱ እዩ ዝመስል። ንደርፍታትን ዝተፈላለዩ ዜማታት እውን ባዕልኻ ዲኻ እንትን ትገብር፣ ዜማ እውን ተውጸሎም ነቶም ግጥምታት? ግጥምን ዜማን ባዕለይ ዝሰርሖም ክህልዉ እዮም። ዜማ ተሰሪሖም ተዋሂቦም ንግጥሚ ብልክዕ ብስፍሓትን ጽበትን እቲ ዝተሰርሐ ዜማ ቃላት ናብቲ ዜማ ሸኲዕካ ግጥሚ ነቲ ደርፊ ዝኸውን ግጥሚ ምስራሕ እውን ኣሎ። ግጥሚ እውን ሂብካ ዜማ ዝሰርሑ ሰባት፣ ዜማ ዝሰርሕዎ ከይዲ ኣሎ። ሶ ብሰለስቲኡ ኣምራት ተሳትፎ ኣለኒ። ከም ንጽል ዜማ፣ ነጸላ ዜማ ክሰርሑ ዝደልዩ ሰባት ዝሃብኩም ግጥሚ ዜማ ይክእል እዩ። ብዋናነት ግን ኣነ ዘተኩሮ እንታይ እዩ? ብመልክዕ ኣልበም እናሓተምካ ሱታፌኻ ኣብ ሙዚቃ ዘሎ ሱታፌ እናዕዘዝካ ታሪክ ሙዚቃ ትግርኛ ክብ ዝብለሉ ናይ ዓርስኻ ኣበርክቶ ምግባር ኢለ እየ ዝኣምን። ብኡ ልክዕ ብመንጽር እሱ እንተሪእና ናይ ሸዊት መዝገቦ ይስመረልኪ ዝብል ኣልበም ኣሎ። ይስመረልኪ እዩ ነይሩ እቲ ምርቓ፣ ካብ ወለደይ ዝተዋህበኒ ፍቕሪ ደኣ። እንታይ ኮይኑ ዘይሰመረ ኣዲሙኒ ኣነስ ገሪሙኒ። ፍቕሪ ንጹህ ዘየዳሉ፣ ፍቕሪ ሓላይ እናበሉ፣ እንታይ እዩ ኣመልካ ሰብን ካብ ሰብ ትፈላለ። ሸሞንተ ድምጻውያን ኣሓትና ዝጻወትዎ ሃፎፎይ ዝብል ናይ ሙዚቃ ኣልበም እውን ኣሎ። ብሓፈሻ ብሃገር ደረጃ እውን ዋላ ተሪኢኻ ኣብ ናይ ቆልዑ ዝምልከት መጽሓፍቲ ክኾን ይኽእል፣ ትኹረት ኣይንገብርን። ብኸመይ ናብኡ ክተድህብ ክኢልካ? ኣብ ናይ ቆልዑ መጽሓፍቲ፣ ንቆልዑ ዝምልከት፣ ንህጻናት ዝምልከት መጽሓፍቲ ንምጽሓፍ? ናይ መጽሔት ሪሃን ዋና ኣሰናዳኢ ኮይነ ኣብ ዝሕትመሉ ግዜ ዝተፈላለዩ ዓምድታት ኣለዎም መጽሔት ከም ትፈልጦ። ሶ ካብ ኣንበብቲ ናይቲ መጽሔት ዝተፈላለዩ ለበዋታት ይቐርቡ ነይሮም። እንተነኣሰ ንህጻናት ሓደ ዓምዲ ክሰናደአሎም በብሕታሙ ማለት እዩ። ለበዋታት ይለኣኹልና ነይሮም ብደብዳቤ፣ ብስልኪ፣ ብርእይቶ መልክዕ። ኣብቲ ሰዓት ንሱ ናይ ህጻናት ዝምልከት ጽሑፍ ናብ ናትና መጽሔት ዝጽሕፍ ሰብ የተኣላልሽ ነይረ። ካብ ምሁራት በሎም፣ ካብ ጸሓፍቲ በሎም፣ ካብ ጋዜጠኛታት በሎም። ባህ ኢልዎ ሕቶኻ ተቐቢሉ ንህጻናት ዝምጥን ጽሑፍ ጽሒፉ ናብ መጽሔትና ዝልእኽ ይኹን ዘምጽእ ሰብ ግን ኣይነበረን። ካብቲ ኣመለኻኽታ እዩ ዝጅምር። መጽሓፍቲ ንህጻናት ክበሃል ከሎ እቲ ናይ መጀመርያ ጸገም ዘሎ ንእሽቶይ ዝመስሎ ሰብ ኣሎ። ይኹን እምበር መጽሓፍቲ ንህጻናት ክንብል ከለና ንህጻናት ብዝምጥን መልክዑ ተሰናዲኡ ዝቐርብ እምበር ንእሽቶይነት ንምንጽብራቕ ኣይኮነን። ካብ ዝገርመካ እቲ ዝለዓለ ጥንቃቐ፣ እቲ ዝለዓለ ጉልበት ዘድልዮ መጻሕፍቲ ንህጻናት ምስንዳእ እዩ። ስለዚ ካብ ኣመለኻኽታ ጸገም ስለ ዝነበረ፣ ምሁር በሎ፣ ጋዜጠኛ በሎ፣ ጸሓፊ በሎ፣ ናትና ሕቶ፣ ናትና ለበዋ ተቐቢሉ ናብ ናትና መጽሔት ዝጽሕፍ ሰብ ኣይነበረ። ስለዚ ክሳዕ መዓዝ ከምኡ ኢሉ ክቕጽል? ኦፍ ኮርስ ኣነ በይነይ ጥራሕ ኣይኮንኩን ናብ ናይ ህጻናት መጻሕፍቲ ዝጽሕፉ፣ ግን ኣብቲ ሰዓት ንሱ ኣነ ከም ኣነ ክገብሮ ዝኽእል ኣበርክቶ እንተሃልዩ ግን ክገብር ከም ዝግበአኒ ነብሰይ ኣሚነ ናብ ስራሕ ምእታው መሪጸ። ምኽንያቱ መጻሕፍቲ ንህጻናት ምስንዳእ፣ ንህጻናት ኣብ ዝምልከቱ ነገራት ምስራሕ ማለት ምስ ጽሬት ትምህርቲ ይተሓዝ፣ ምስ ጥዕና ይተሓሓዝ፣ ባህሉ፣ መንነቱ፣ ታሪኹ ዓቂቡ ሒዙ ትግራዋይነት ስነ ልቦና እውን ኣማዕቢሉ ኣፍራይ ዜጋ ምስ ምህናጽ እውን ይተሓሓዝ። ውሑስ ዝኾነ ልምዓት ምስ ምቕራብን ኣብ ምቕጻልን እውን ይተሓሓዝ። ስለዚ እቲ ወሳኒ ነጥቢ መቐይሮ ናይ ሓንቲ ዓዲ ህንጸት ኣብ ህጻናት ምስራሕ እዩ። ስለዚ ኣነ ከም ኣነ ክገብራ ዝኽእል ነገር እንተሃልያትኒ ክገብር ነይሩኒ። ሶ ሽዑ ክጅመር ነይሩኒ። ክጅምር ከለኹ ግን ኦልሞስት ካብ ዚሮ፣ ዳርጋ ካብ ዚሮ እዩ ዝጅመር ዘለኹ። ስለዚ ብድፍረት እውን ስኢለ ናብ ናይ ፈጠራዊ ጽሑፋት ክኣቲ ኣይመረጽኩን። የግዳስ እንታይ እየ ገይረ? ምስ ሓደ ሓደ ኣብ ትራንስሌሽን ዝሰርሑ፣ ትርጉም ስራሕቲ ዝሰርሑ ጸሓፍቲ ተጋሩ ብምርድዳእ ናይ ኤሶፕ ታሪክ፣ ኤሶፕ ግሪካዊ ኢትዮጵያዊ ፈላስፋ እዩ ተባሂሉ እዩ ዝእመን ኣብ ዝተፈላለዩ ጽሑፋት። ጽሑፋቱ ክትሪኦም ከለኻ ኸዓ ምስ ናትና ጽሑፋት ወለድና ብሓደ ወይ በቲ ካሊእ ንዓኻ ንዓየይ ነታ ሓንቲ ኣብ ገዝኦም ተመሳሳሊ ዝነግሩና ምስ ነበሩ ጽውጽዋያት፣ ዛንታታት፣ ነበረያን ነበረታት ዝመሳሰሉ እዮም። ብወሳናይ መልክዑ ማለት እዩ። ስለዚ ናይ ኤሶፕ ታሪክ መሪጽና ናብ ትግርኛ ናይ ምትርጓም ስራሕቲ፣ ነቶም ዝተተርጎሙ ስራሕቲ ኸዓ ብልክዕ ስነ ልቦና ማሕበረሰብ ትግራይ ኣዶፕት እናተገበሩ ናብ ሕትመት ዝመጽሉ መንገዲ መሪጸ። በዚ መንገዲ እዚ ሸውዓተ ናይ ህጻናት መጻሕፍቲ ኣብ ሕትመት ኣብ ዕዳጋ ከቕርብ ክኢለ። እታ ሻምነይቲ መጻሕፍቲ ጎይታ መምህር ትብል ግን ውጹእ ፈጠራዊት ስራሕቲ እያ። ስለዚ ብኸምኡ እዩ ኣጀማምራ። ተቐባልነቱ ኸ ከመይ ረኺብካዮ? ካብቲ ሕብረተሰብ፣ ካብ ወለዲ? ብጣዕሚ ጽቡቕ ተቐባልነት ኣለዎ። ሓደ ካብቶም ጽቡቕ ተቐባልነት ከም ዘለዎ ዘመላኽተካ፣ ሓዊልካ እውን ክትዛረቦ ዘኽእል፣ ኣብ 2011 ዓለም ለኸ ፌስቲቫል ኣብ ስቶክሆልም ስዊድን ተሳሊጡ ነይሩ። መጻሕፍቲ ንህጻናት ክንሓስብ ከለና፣ ሓደ እቲ ቀንዲ ነጥቢ ኣብ ማሕበራዊ መስተጋብር ምስ መጻሕፍቲ ንህጻናት ተታሒዙ፣ ኣብ ክሊ መጻሕፍቲ ንህጻናት ማሕበራዊ መስተጋብራት ምስላጥ እዩ። ንዕኡ ዝኣምኑ ናይ ስዊድን ዝምልከቶም ኣካላት በብዓመቱ ዘሰናድእዎ፣ ዘሳልጥዎ ፌስቲቫል ኣሎ። ፌስቲቫል ዓለም ለኸ መጻሕፍቲ ንህጻናት ተባሂሉ። ብዓለም ለኸ መጻሕፍቲ ናይ ስዊድን። እወ። ብሕታዊ ኣፍሪካዊ ዕዱም ኣነ ነይረ። ናይቲ ዓመት እሱ ማለት እዩ። ዝተዓደምኩሉ ምኽንያት እተን ናይ ህጻናት መጻሕፍቲ ስለ ዝጸሓፍኩ፣ ስለ ዘሐተምኩ፣ ንሳቶም ከዓ ገዚኦም ኣብ ቤተ ንባቦም፣ ኣብቲ ቤተ መጻሕፍቶም ዶክሜንት ስለ ዝገብርዎ፣ እቶም ኣብኡ ዘለዉ ሰብ ሞያ ኣንቢቦም ሪኦም በታ ዝኽእልዋ ንዓይ ኣፍልጦን ክብርን ንምሃብ እዩ። ሶ እቲ ተቐባልነት መግለጺኡ እዚን ከምዚን ዝበሉ ነገራት እዮም። ናብ ብዙሕ ኣብያተ ትምህርቲ እውን ኣብ ወለዲ በዓል ክንለኣክ ከለና እተን መጻሕፍቲ በቶም ዘዝርቆሉ ናይ ዕዳጋ ጸገም የብሉን። ከመይ ትሪኦ እቲ ዘሎ ኣብ ናይ ቆልዑ ዘሎ ታሪኽ ንኽፈልጡ ዝግበሩ ነገራት፣ ምንቅስቓሳት ኣብዚ ሕዚ እዋን ኸ እንታይ ለውጥታት ኣሎ ዶ? ምንቅስቓሳት እንታይ ይመስል ብናትካ ርእይቶ? ንኣብነት ኢለ ምስ ዓለምና የወዳድረና ይኽኣል ክብለካ ከለኹ ብመረዳእታ ክዛረበካ። ኣብ 2004 ዓመተ ምህረት ብብርኪ ዓለም ኣስታት 9992 መጻሕፍቲ ንህጻናት ብዓይነት እየ ዝብለኹ ተሓቲሞም። ኣብ ሃገር ኣሜሪካ ጥራሕ ኣብቲ ዓመት ንሱ 3600 መጻሕፍቲ ተሓቲሞም። ብ2009 ዓመተ ምህረት ክትርኢ ከለኻ ከዓ ኣብ ስዊድን ኣስታት 2500 መጻሕፍቲ ንህጻናት ተሓቲሞም። ክንደይ ናይ ትኹረት ከም ዝገብሩ። ከም ዝገብርዎ የመላኽተካ። ኣባና ግን ገለገሊአን ዓመታት ዘይተሓትመለን ዝዘላ ከለየን ኣብ ገለገሊአን ሓንቲ ወይ ክልተ ክሕተማ እየን። ስለዚ ጅማሮታት ዋላ እንተሃለወ ኣብ ብጣዕሚ ዘሰክፍ ኩነታት ግን ኣለና እዩ። ዘሰክፍ ኩነታት ብሕትመት ዘይምህላው ጥራሕ ዝውሰድ ኣይኮነን። ኣብ ሻውዓይ ሃገራዊ ሲምፖዚየም ብቋንቋታት ትግራይ ኣብ ዝተሰናደ ብመጽናዕቲ ደጊፈ ዝርዝር መጽናዕታዊ ስራሕ ኣቕሪበ ነይረ። ኣብ ቋንቋ፣ ኣብ ትሕዝቶ፣ ኣብ ቅዲ፣ ኣብ ሕትመት ዓብዪ ጸገም ኣለዎ። ቋንቋ ክንብል ከለና ሕጂ ናይ ኣፈዳድላ፣ ቃላት ኣመሰራርታ፣ ኣተሓናንጻ ሙሉእ ሓሳብ፣ ኣብ ትሕዝቶ ክንብል ከለና ኸዓ ኣብቲ መጽሓፍ ዝሓልፍ መልእኽቲ ብጣዕሚ ዓብዪ ጸገም ኣሎ። ግድን ሕዚ ዝመስለና ንሕና ሕዚ በቃ ናይ ቆልዑ መጽሓፍ ክበሃል ተሎስ ነበረያ ነበረ ጥራሕ ወይ ጥራሕ ዝመስሎ ኣሎ። ይመስለና። ከምቲ ዝበልካዮ ግን ዝተፈላለየ ቅድታት ምጥቃም ይከኣል፣ ብዝተፈላለየ መንገዲ ታሪኾም ክፈልጡ ክኾን ይኽእል፣ ብዝተፈላለየ መንገድስ ክተብጽሖ ትኽእል ኢኻ ማለት እዩ። ብጣዕሚ። ሓሳብ ከምኡ እዩ። ትኽክል እዩ። ስለዚ ኣብ ኣሰከፊ ኩነታት ኣለና ኢልና ክንግምግሞ ንኽእል። ምስ ታሪክ ዝምልከት ግን ጎይታ መምህር ኣብ ባህሊ፣ ኣብ ታሪክ፣ ኣብ መንነት፣ ኣብ ቋንቋ ትግርኛ ኣትኲራ እያ ተጻሒፋ ተሓቲማ። እዚ ብ2011 እዩ። ኣብ 2012 ዓመተ ምህረት ከዓ ቤት ጽሕፈት ህወሓት ሪኮግናይዝ ዝገበሮ ኣውቶቡስ ዓድኻ ፍለጥ ብዝብል ተኸታታሊ ሕትመት ዘለዎ መጻሕፍቲ ምስንዳእ ጀሚረ ኣለኹ። ኣብ ዝሓለፈ እውን ማሕበር ልምዓት ትግራይ ህጻናት ትግራይ ቋንቋኦም ባህሎም ክፈልጡ ስለ ዝግባእ ኣነ እውን ኣብዚ ክጅምር እየ ኢላ ሓደ ዋዕላ ኣሳሊጣ ነይራ። ስለዚ ሕዚ ጅማሮታት ግን ኣለውና። ኣብ ዝቕጽሉ ዓመታት ዝሐሸ ነገር ክፍጠር እዩ ኢለ ተስፋ ገብር። ኩሉ ዝምልከቶ ኣካል ክወስዶ ዝግባእ ኢልካ እተመሓላልፎ መልእኽቲ እንታይ ኣሎ? ህንጸት ዓባይ ትግራይ ክረጋገጽ ተኾይኑ ኣብ ህንጸት ወለዶ ኢኻ ክትሰርሕ ዘለካ። መጀመርያ ልምዓት ማሕበረሰብ ኢኻ ኢንሹር ክትገብር ዘለካ። ማሕበረሰባዊ ለውጢ ዘምጽእ መንገዲ ኢኻ ክትኽተል ዘለካ። ሶ ውሕስ ዝኾነ ቀጻልነቱ ዘይጠራጥር ማሕበረሰባዊ ለውጢ ክነምጽእ እንተኾይንና ኣብ ህጻናትን መናእሰይን ኢና ክንሰርሕ ዝግባእ። ኣብ ህጻናትን መናእሰይን ዝስራሕ ስራሕ ካብ በጀቱ ድዩስ ካብ ጠመትኡ ድዩስ ዝተፈለየ ኣገባብ እዩ ክኽተል ዘለዎ መንግስቲ። ምክንያቱ መናእሰይ እንተኢልካ ኣብቲ ሓድሽ ወለዶን ኣብቲ ዝነበረ ወለዶን ከም ቢንቶ ከም ድልድል ኮይኑ ንኽልቲኡ ዘራኽብ ባህሊ ንምዕቃብ በሎ፣ ምዕባለ ንምርግጋጽ በሎ፣ ታሪኽ ንምውሓስ በሎ፣ ጅግንነት ንምቕጻል በሎ፣ ስነ ልቦና ተጋሩ ንምውሓስ በሎ ዘሎ ሓይሊ እዩ መንእሰይ ወለዶ። መንእሰይነት ንሱ እዩ። ህጻናት እንተኢልካ ኸኣ ጽባሕ ዓዲ ናይ ምምራሕ ሓላፍነት ዝቕበሉ ዕምበባታት እዮም ሕጂ። ስለዚ መንግስቲ ኣብ ህንጸት ማሕበረሰብ፣ ኣብ ልምዓት ማሕበረሰብ ዝኽተሎ መንገዲ ብዋናነት ኣብ ህጻናትን መናእሰይን ትኹረት ዝገበረ ክኸውን ኣለዎ። እዚ ክብል ተመክሮ ሃገራት ዓለም እውን ክንወስድ ከለና መንግስቲ ሓንቲ ክገብር ኣለዎ ኢለ ፕሊስ ኢለ ዝምሕጸና ኣብ ዝተፈላለዩ መድረኻት እውን ዘቕርባ ትካል መጻሕፍቲ ህጻናት ትግራይ ከጣይሽ ኣለዎ። እዚ ትካል እዚ እንታይ እዩ ዝገብር? ኣብ ሃገራት ዓለም እንተሪኢኻ ኣብ ክሊ መጻሕፍቲ ንህጻናት ዝግበሩ ዝተፈላለዩ ማሕበረሰባዊ መስተጋብራት የሳልጥ። መጻሕፍቲ ንህጻናት ዘሰናድኡ ጸሓፍቲ ዓዱ ዝተፈላለየ ዓለማዊ ተመክሮ ክረኽቡ ይገብር። ብክልስ ሓሳብ ይኹን ብተግባር ነብሶም ከማዕብሉ እሞ እቲ ዝሰርሕዎ ስራሕ እውን ማዕቢሉ ንኽወጽእ ኣብ ህንጸት ወለዶ ናይ ዓርሱ ጊደ ንኽህልዎን ንኽብርኽን እውን ይገብር። ዝተጻሓፉ ናይ ህጻናት መጻሕፍቲ እውን ይስንድ። ዝተፈላለዩ ምርምራት እውን የካይድ። ስልጠና ትምህርቲ እውን የመቻችወሎም ነቶም ጸሓፍቲ። ስለዚ ትካል መጻሕፍቲ ንህጻናት ትግራይ መንግስቲ ካብ ምጥያስ ጀሚሩ ክሳዕ ብቐረባ ምክትታል ዝኸደ ተበግሶን ሓላፍነትን ክወስድ ንመንግስቲ ለበዋ የቕርብ። ቀጺሉ ንቢሮ ትምህርቲ፣ ሕዚ እውን ንመንግስቲ ማለት እዩ፣ ብኻሊእ መንገዲ ግን ፓርቲኩላርሊ ብዋናነት ንቢሮ ትምህርቲ ክልል ትግራይ። ቢሮ ትምህርቲ ክልል ትግራይ መዋዕለ ህጻናት ከጣይሹ ንዝደልዩ፣ ክኸፍቱ ንዝደልዩ፣ ኣብያተ ትምህርቲ ክኸፍቱ ንዝደልዩ ዘውፀን መምርሕታት ኣለዋ፣ ስታንዳርዳት ኣለዋ። እተን ስታንዳርዳት እዚኤን ክስተኻኸል ኣለወን፣ ክመሓየሽ ኣለወን፣ ተመሓይሸን ክወፃ ኣለወን፣ ክረቃ ኣለወን። ንኣብነት ኣብ ናይ መዋዕለ ህጻናት ክንኸፍት ኢና ክብሉ ከለዉ ሰባት ከማልእዎ ዝኽእሉ ነጥብታት ተዘርዚሩ ዝወሃብ ስታንዳርድ ኣሎ። ኣብቲ ስታንዳርድ እሱ ስለ መጻሕፍቲ ንህጻናት የለይ፣ ስለ ቤተ ንባብ ንህጻናት ዝብሎ ነገር የለይ፣ ስለ ንባብ ዝብሎ ነገር የለን። ይገርመካ ግን ትምህርቲ ክንሓስብ ከለና ኩሉ ነገር ዝጅምር ብንባብ እዩ። ኣብ ምዕባለ ባህሊ ንባብ ተምሃሮ ኣርባዕተ ደረኽቲ ነገራት ተባሂሎም ዝውሰዱ ከዓ ሓደ ናይ መጻሕፍቲ እታወት እዩ፣ ካልኣይ ሌላ ምስ መጻሕፍቲ እዩ፣ ሳልሳይ ህጻናት እንተስ ብሕብሩ እንተስ ብትሕዝቱ እንተስ ብቅዲ ሕትመቱ መሪጾም ከንብብዎ ዝኽእል መጽሓፍ ክረኽቡ፣ መሪጽካ ናይ ምንባብ ዕድል ክረኽቡ ክኽእሉ ኣለዎም። እቲ ራብዓይ ማሕበራዊ መስተጋብራት እዩ። ምስ መጻሕፍቲ ንህጻናት ዝምልከት ዝሳለጡ ማሕበራዊ መስተጋብራት እዮም። ስለዚ እቲ ቀንዲ ንምዕባለ ባህሊ ንባብ ተምሃሮ ዝሕግዝ ባእታ ወይ ኣተሓሳስባ ኣብቶም መምርሕታት እዚኣቶም የለይ። ንእኡ ስዒቡ ከዓ ኣብያተ ትምህርቲ ሕጂ ኣብ ዝሓለፈ ኣዋርሕ መጽናዕቲ ኣካይደ ነይረ፣ ኣብ ኣጠቓቕማ ሓገዝቲ መጻሕፍቲ ንህጻናት ዝብል ዘወር ዘወር ኢለ ርእየ ነይረ። ኣብያተ ትምህርትና መጻሕፍቲ ንህጻናት ብፍላይ ብትግርኛ ዝተሓትመ የብለንን፣ ንህጻናት ዝኸውን ቤተ ንባብ የብለንን። ዝያዳ እንግሊዝኛ፣ ኣምሓርኛ እየን ዘምህርኦም፣ ንሱ እየን ዝደርፋሎም። ብእኡ ዝድረፍ ደርፍታት እየን ዘቕርባሎም። ስለዚ ዓብዪ ኪሳራ ከብጽሕ ዝኽእል ስለ ዝኾነ ቢሮ ትምህርቲ እዚ ተገንዚቡ ምስ ሰብ ሞያታት ኣቢሉ እቲ ስታንዳርድ ዘየመሓይሹ ክወፀሉ ዝኽእል ኣንፈት ተዝኽተል ንቢሮ ትምህርቲ። እታ ሳልሰይቲ ንኣብያተ ትምህርቲ እውን ንባዕሎም። ኣብያተ ትምህርቲ ዕላምኦም ብዋናነት ኣብ ገንዘብ ጥራሕ ክኸውን የብሉን። ሓደ ኣብነት ክነግረካ፣ ሓደ ቤት ትምህርቲ ብዛዕባ ቤት ትምህርቲ ከፋልጥ ፕሮሞሽን ክሰርሕ ዓርሱ እዩ ገንዘብ ክምድብ ዘለዎ ኣይኮነን። ገንዘብ በጅቱ እዩ ፕሮሞሽን ክሰርሕ ዘለዎ። ቤት ትምህርቱ ንኸፋልጥ ግን ኣብተን ዲቪዛ ናይ ትምህርቲ ክዳን ናይ ህፃናት ትልጠፍ ሎጎ ኣላ። ነታ ሎጎሳ ንወለዲ ክፈሉ ክብል ኣይሓፍርን። ዝኾነ ይኹን ኣብ ቤት ትምህርቲ ንወለዲ ክፈሉ ክብል ኣይሓፍርን። መፅሓፍ ግዝኡ ንክብል ግን ይሓፍር። ንወለድስ መፅሓፍ ንህፃናት ይጠቅም እዩ እሞ ኣብ ዕውትነት ትምህርቲ ህፃናት የገድስ እዩ እሞ ግዝኡ ንክብል ግን ይስከፍ። ዋ ናብ ካሊእ ቤት ትምህርቲ ተኸዱ ንኽዋ ጥቕመይ እንተሰኣንኩ ኸ እዩ ዝብል። ስለዚ እቲ ከምዚ ዓይነት ኣተሓሳስባ ኣብያተ ትምህርቲ ፈለማ እንተኽኢለን ብባዕለን ክሰብርኦ ኣለወን፣ ከመሓሻ ኣለወን። እንተዘይክኢለን ግን ክትትል ክገብረሉ ዝኽእል ስርዓት ፈጢሩ ቢሮ ትምህርቲ ክከታተለን እዩ ዘለወን። እታ ራብዐይቲ ንጸሓፍቲ እዩ። ጸሓፍቲ መጻሕፍቲ ንህፃናት ከሰናድኡ ክሓስቡ ከለዉ ጥንቃቐታት ከም ዘድልዮም፣ ፍሉይ ሓላፍነት ምውሳድ ከም ዘድልዮም፣ ከንቡ ከም ዝግብኦም፣ ጽሑፍ ምጽሓፉ ከዓ ክልተ ሰለስተ ግዜ ምልስ ኢሎም ምስ ነብሶም፣ እዚ ጽሑፍ እዚስ ጉድኣቱ ዶ ይህልዎ ወይስ እወንታዊ ነገሩ ድዩ ዝዓዝዝ? ህጻናት ዓደይ ብኸመይ እዩ ክሃንጾም ኢሎም ክሓስቡ ክእሉ ኣለዎም። እንተኽኢሎም ከዓ ዝግምግመሎም ሰብ መሪጾም ክህቡ ክእሉ ኣለዎም ቅድሚ ምሕታው። ስለዚ እሱታት ኢና ክንገብር ዘለና። ንወለዲ ከዓ ኣብ መወዳእታ እኹል ዕላል ምስ ደቅና ክንገብር፣ የንብብዎ ኣየንብብዎ ብዘየገድስ፣ ካብቲ ንእሽተይ ዕድመኦም ጀሚሩ ምስ መጻሕፍቲ ሌላ ኤክስፖዠር ንኽህልዮም ደቅና ሓላፍነት ወሲድና ክንገብር፣ መጻሕፍቲ ክንገዝኣሎም፣ ናብ ቤተ መጻሕፍቲ ክንወስዶም ክንገብር እንተዝከኣል ብጣዕሚ ጽቡቕ ምኾነ ዝብል መልእኽቲ እዩ ዘለኒ። እምበኣርከስ ክቡራት ኣድመጽቲ፣ ብመሳርሕትና ዝተዳለዉ ዝተፈላለዩ ትሕዝቶታት ናባኹም እናበልኩ ሓቢረኩም ዝጸናሕኩ ኣነ መለስ ኣለማት ነይረ።